ሕጂ ኣብ ከባቢ ጅራፍየሪ ማእከል ከተማ ከረን ኢና ዘለና። ንሎሚ ንሰሜናዊ ምዕራብ ኣስታት 45 ኪሎ ሜትር ኣቢሉ ይኸውን ተጓዒዝና ኣብ ከባቢ ሓልሓል ኣብ ዝርከብ ኣዝዩ ጥንታውን ታሪኻውን ቅርስታት ክነፋልጠኩም ኢና። ብሓሳባት ምሳና ሓቢርኩም ክትጓዓዙ ንዕድም። ሰናይ ጉዕዞ ንኹልና። ቅድሚ ናብቲ ዝተባህለ ፍሉይ ጥንታዊ ቦታ ምብጻሕና፣ ብዛዕባ እቲ ቅርሲ ዝርከበሉ ንኡስ ዞባ ሕጽር ዝበለ ሌላ ክህልወኩም ኣገዳሲ ኮይኑ ረኺብናዮ ኣለና። ስለዚ እምበኣር፣ ንእግረ መገድና እናዕለልናኩም ክንከይድ። እዚ ንኡስ ዞባ ደጋዊ ክሊማ ዘለዎ ኮይኑ፣ ካብ ጽፍሒ ባሕሪ ኣስታት 2000 ሜትሮ በሪኹ ይርከብ። እዚ ንኡስ ዞባ ኣብ ሸሞንተ ምምሕዳር ከባቢታት ዝተኸፍለ ኮይኑ፣ 28 ዓድታት ይጥርንፍ። ስፍሓት ናይዚ ንኡስ ዞባ ኣስታት 7000 ትርብዒት ኪሎ ሜትር ክኸውን ከሎ፣ ኣስታት 27,000 ብዝሒ ህዝቢ ድማ ኣለዎ። መብዛሕትኦም ነበርቲ እዚ ከባቢ ተኸተልቲ ሃይማኖት ምስልምና ክኾኑ ከለዉ፣ ውሑዳት ሰዓብቲ ሃይማኖት ክርስትና እውን ኣለዉ። ኣብዚ ከባቢ ተዘውቲሮም ዝስምዑ ቋንቋታት ትግረን ብሊንን እዮም። መነባብሮ ህዝቢ እዚ ከባቢ ድማ ኣብ ሕርሻን መጓሰን ንግድን ይምርኮስ። ርእሲ ምምሕዳርን መራኸቢታትን እዚ ንኡስ ዞባ ሓውሲ ከተማ ሓልሓል እያ። እዛ ቦታ ማእከል ንግዳዊ ንጥፈታት እዚ ከባቢ ኮይና፣ ኣስታት 4 ትርብዒት ኪሎ ሜትር ስፍሓት ኣለዋ። ኣብ ምምዕባል እትርከብ ሓውሲ ከተማ ሓልሓል ሓንቲ ካብተን ሸሞንተ ምምሕዳር ከባቢታት ናይዚ ንኡስ ዞባ እያ። ንዞባ ሓልሓል ሓንቲ ካብቶም ብታሪኻውን ጥንታውን ቅርስታት እትፍለጥ ከባቢታት ዞባ ዓንሰባ እያ። ብተወሳኺ፣ እዛ ንኡስ ዞባ ኣብ ታሪኽ ብረታዊ ቃልሲ ህዝቢ ኤርትራ ከም ቀዋሚ ዕርዲ ህዝባዊ ሰራዊት ኮይና ንዓመታት ዘገልገለት ታሪኻዊት ቦታ እያ። ዝቕጽል ዕላልና ብዛዕባ እቲ ጥንታዊ ኣሰራት ዘለዎ ቦታታት ክኸውን እዩ። ንሕጂ ዘለና ሕጽረት ግዜ ኣብ ግምት ብምእታው፣ ካብቶም ብዙሓት ጥንታዊ ኣሰራት ናይዚ ንኡስ ዞባ፣ ሱልጣንኹን ዓራትኹን ዝበሃሉ ፍሉያት ቦታታት ጥራይ ምፍታሽ ኣኻሊ ኮይኑ ረኺብናዮ ኣለና። ሱልጣንኹ ሓፈሻዊ መጸውዒ ናይቲ ጥንታዊ ቅርስታት ሓቒፉ ዝርከብ ከባቢ እዩ። እቲ ዓራቱኽ ተባሂሉ ዝፍለጥ ድማ ክፋል ሱልጣንኹ ኮይኑ፣ ካብቶም ጥንታዊ ኣሰራት ኣዝዮም ጎሊሖም ዝረኣየሎም ከባቢታት እዩ። ሕጂ እምበኣር ኣብቲ ሱልጣንኹ ተባሂሉ ዝፍለጥ ብስነ ጥንታዊ ሃብቱ ኣዝዩ ፍሉጥን ዘይተዳህሰሰን ቦታ በጺሕና ኣለና። ሕጂ ምሳይ ዘለዉ ደቂ ማይ ኣዋልድ ዝኾኑ ተወለድቲ ናይቲ ከባቢ እዮም። ንዝርዝር ትሕዝትኡ ናይቲ ጥንታዊ ቅርስታት ባዕሎም ከላልዩና እዮም። ገለ ካብቲ ጥንታዊ ቅርስታት እዚ ኣብ ፊትና ንሪኦ ዘለና ሱልጣንኹ ዝበሃል ቦታ እዩ። ቦታ ሱልጣን ተባሂሉ ዝፍለጥ እዩ። ካልእ እውን ዓራቱኽ ዝበሃል ምስኡ ኣብ ቦትኡ ንረኽቦ ኢና። እዚ ቦታ እዚ ልዑል ዝኾነ ስነ ቅርስታት ዝርከቦ ቦታ እዩ። ሕጂ ንዝርዝር ትሕዝትኡ ናብኡ ገጽና ክንጓዓዝ ኢና። እዚ ጥንታዊ ቦታ ካብ ሓውሲ ከተማ ሓልሓል ንሰሜን ምዕራብ ኣስታት 6 ኪሎ ሜትር ርሒቑ ዝርከብ ኮይኑ፣ ኣብ ኣስታት 100 ትርብዒት ሜትር ተደኲኑ ይርከብ። ነዚ ዝተባህለ ከባቢታት ንምድህሳስ ይኹን ምስናድ ናይ መኪናን ኣጋርን ጉዕዞ ይሓትት። መንገዲ ምስ ወዲ ዓዲ ከም ዝበሃል ድማ፣ በቶም ነዚ ቦታ ከም ኣጻብዕቲ ኢዶም ዝፈልጥዎ ደቂ እቲ ከባቢ ተሰኒኻ ክትጓዓዝ ዘለዎ ብልጫ ቀሊል ኣይክኸውንን እዩ። ጽቡቕ ኣጋጣሚ ኮይኑ፣ ኣብ ጉዕዞና ክዕጅቡናን ክሕብሩናን ዝኽእሉ ደቂ ማይ ኣዋልድ ዝኾኑ ሓረስቶትን ጓሶትን ረኺብና ኣለና። ዕድመ ዝደፍኡ ምስ ምዃኖም ድማ፣ ናይቲ ክንስንዶ ዝመደብና ቦታ ዝነኣድ ኣፍልጦን ታሪኽን ዘለዎም ንቑሓትን ምቕሉላትን ኮይኖም ጸኒሖምና ኣለዉ። ኣብቲ ቦታ ብዝበጻሕና፣ መጀመርያ ክንፈልጦ ዝደለና ትርጉም እቶም ስልጣኖኽ ዓራቶኽ ዝበሃሉ ኣስማትን ስልጣነታትን እዩ ነይሩ። ዓራቶኽ ለትትበሀል ለትበሀለት እቡ ለአካን ዓራታት፣ ዓራት ለትትበሀል አሳስ፣ ያኒ ማዕና ዓራት እብ ለቅወ ብሌነይት ተ። ወዓራት እግል ብሌን ትትበሀል። ወለ አካን እለ ዓራቶኽ ለትበሀለት እባ እሊ እበን ለእግሉ እንርኤ ህሌነ እሊ ጥሩብ ለሀላ እሊ ትርክየ ለጠርበዉ እቡ ቱ። እሊ እበን ጠሊም ዲብ አማክን በሲጥ በሲጥ ምን ኢልትረከብ፣ ክምሰል እሊ እበን እሊ ለመስል፣ ክምሰል እሊ እበን እሊ ለመስል ንሕነ እትሊ ምድርና ብልሔል ይሀላ። ላኪን ባዕድ ለአማክን እቱ ተአካን አካን ምን ካልእ አካን ማጢቱ ወላ ናዩ ቱ ዲቡ ገደም እት ባዕድ ለአማክን ዲቡ ልትረከብ እንዲኮን ብዘብጥ እትሊ ምድርና ሐልሐል እደ ብዱሕ እግል ልትረከብ ኢቀድር። ሕጂ ነዚኣ ኣቦይ መሓመድ ዓሊ ክብልዋ ዝጸንሑ ልክዕ እቲ ንሶም ዝበልዎ ማለት እዩ። እዚ ቦታ እዚ ዓራቱኽ ይበሃል። ዓራቱኽ ክበሃል ከሎ፣ እታ ቃል ብቃላ ካብ ቋንቋ ብሌን ዝወጸት እያ። ዓራቱኽ ማለት ከኣ ዓራት ማለት እዩ። እቲ ዓራት ከኣ ካብ ዜሮ ተበጊሶም ዘይኮኑስ፣ ካብዚ ኣብዚ ዘሎ ናይ እምኒ ቅርጺ ካብኡ ተበጊሶም እዮም። ዓራታት ዝመስል እምኒ ስለ ዘሎ እዮም ዓራቱኽ ዝበልዎ። ሕጂ መን ሰሪሕዎ ወይ ናይ መን እዩ ንዝብል ሕቶ ከኣ ኣቦይ መሓመድ ዓሊ፣ እዚ የእማን እዚ ወይ እዚ ቦታ እዚ ቱርካውያን ይቅመጥዎ ከም ዝነበሩ፣ እቲ ስርሓት እውን ናቶም ከም ዝኾነ እዮም ኣቦታቶም ዘውረስዎም ክሳብ ሕጂ ከኣ ዝፈልጥዎ ማለት እዩ። አዜ ዐቅሉባ ሰአልኩኒ፣ ለዓመት ለስልጣኑ እምብልባ ዐራቱኽ እንደ ይመቲ፣ ለስልጣን እሊ ዐጣብት ዐላ ደውለ ልዕስማንያ ትብሉ ሕና አቦታትና ልብሉ ጸንሐውና። ከልቡሉ ክም ጸንሐውና ነአይሽ ሕነ እትሊ ምድር እንገይስ ዐልነ። ክምእነ ድመን ጋቢእ ዐላ ወክምእነ ዐቅብር ጋቢእ ዐላ። ኩሉ ያኒ ክመ ናይለ ባቡር እሊ ለገለርዮት ክምሰሉ ነብር ዐለ። እንርእዮ ዐልነ። ነአተ ዲበ ዐልነ፣ ነአትሀት ዐልነ። ዲብ ነአትሀ ዐልነ ወእንርእዮ ዐልነ። ላኪን ሚ ቱ ክምሰል እለ አውደዩ። አዳም ተእሪክ ሀደ ማሻአላህ ወተባረከላህ ምነ ሕኩማትና መታት ተእሪክ እተ ረአስና እተ ኢኮን። ኩሉ ተእሪክ ይአምር ዐልነ። እማን ለህግግ እተ ዐለ። ትርጉም ናይዚ ስልጣኑኽ ዝበሃል ቦታ እንድዩ። ስልጣኑኽ ክበሃል ከሎ፣ ካብቲ እቲ ናቶም ብሂል፣ ክሳብ ሕጂ ዝወረስዎ ማለት እዩ። ካብ ሱልጣን፣ ካብ ናይ ዑስማንይን እዮም ኣብዚ የመሓድሩ ዝነበሩ ስለ ዝበሃል፣ ሕጂ እቲ ሱልጣን ናቶም ናይዚ ሓክም ናይዚ ወይ ኣመሓዳሪ ናይዚ ቦታ ዝነበረ ብሽሜቱ ስልጣኑ ብስም ናቱ እዩ ተሰምዩ ዘሎ ማለት እዩ። እዚ ኣቐዲሙ ክንሰምዖ ዝጸናሕና ናይ ኣበዋት ኣፈ ታሪኽ እዩ። ዛንታ ዝያዳ ዝህብትምን ዝንጽርን ድማ ብስነ ፍልጠታዊ ክለሰ ሓሳብ ምስ ዝድራዕ እዩ። ስለዚ ኣብዚ ጉዳይ ርእይቶ ክኢላታት ዓውደ ስነ ጥንቲ ምስማዕ ኣድላዪ ኮይኑ ረኺብናዮ ኣለና። ሕጂ ኣብቲ ብዓይኒ ስነ ጥንቲ ወይ ብኣርኪኦሎጂ ክንሪኦ ከለና ግን ካልእ ካብዚ ናቶም ፍልይ ዝበለ ክኸውን ይኽእል እዩ። እቲ ሽም ከም ዘለዎ እዩ፣ ዓራቱኽ ክቅየር ኣይክእልን እዩ፣ ካብ ዓራት ማለት እዩ። ኣብቲ ኣተሃናንጻ እንተመጺና ወይ ኣብቲ ኣብዚ ቦታ ኣብቲ ባይታ ንርእዮ ዘለና ርኽበታት እንተመጺና ግን ካብቲ ንሶም ዝበልዎ ፍሉይ ክኸውን ይኽእል እዩ። ዕድሚኡ ካብዚ ክነውሕ ይኽእል እዩ። እዚ ክንብል ከለና ከኣ ካብ ሱቕ ኢልካ ተበጊስካ ዘይኮንካስ እዚ ኣብዚ ንርእዮ ዘለና ህንጻ ልክዕ ከምኡ ዓይነት ኣተሃናንጻ ዘለዎም ኣብ ካልኦት ስነ ጥንታውያን ቦታታት ናይ ሃገርና ኣለዉ። ንኣብነት ኣብ በዓል ኣዱሊስ፣ ኣብ በዓል ቆሓይቶ፣ ተኮንዳዕ ዘለዉ ልክዕ ከምዚ እዩ እቲ ኣተሃናንጻ ማለት እዩ። እዚ ጥራይ ዘይኮነ፣ በቲ ህንጻ ጥራይ ዘይኮነ፣ እዚ ንባዕሉ እዚ ንርእዮ ዘለና ኣእማን፣ እቲ ዓራት ዝመስል፣ እዚ ዓንዲ ዝመስል፣ ኩሉ ኣብተን ካልኦት በዓል መጠራ፣ በዓል ተኮንዳዕ እውን ኣለና ማለት እዩ። ከምኡ ስለ ዘለና፣ ዋላ እዚ ኣንፎራ ንብሎ ዝነበርና፣ እዚ ካብ ሮም ዝመጽእ ዝነበረ እዩ። ኣብ ቀደም ዘመን ንመቀመጢ ናይ ነቢት ወይ ካልእ ወይን ዝመስል መስተታቶም፣ ንክቡር መስተታቶም ይዕቅብሉ ዝነበሩ መሳርሒ እዩ። ጽቡቕ መሳርሒ እዩ። ሕጂ እውን ኣብ ቤተ መዘክራትና ይኹን ዋላ ኣብተን ካልኦት ስነ ጥንታውያን ቦታታትና እውን ኣሎ ማለት እዩ። ዋላ ካልእ ከኣ እዚ ናይ ዓታሩ ስብርባራት ኣለና። ኦብሲዳን ንብሎ ከኣ ቀደም ዘበን ከማን ቅድሚ በዓል ኣክሱም ዝነበረ ዘበን ንመሳርሒ ናይ ዝተፈላለየ ካብ እምኒ ዝስራሕ ነገራት ዝሰርሕሉ ዝነበሩ እውን ኣብዚ ኣለና ማለት እዩ። ኣመዓባብላ እዚ ሓልሓል ዝብል ስም እውን ምስዚ ስልጣኑኽ ዝመጸ ምዃኑ ኣብ ጸብጻባት ሓላፊ ጨንፈር መጽናዕትን ምክትታልን ጸጋታት ኣቶ ፍስሃ ሃብተ ደባሲ ኣንቢብናዮ ኣለና። ብዛዕባ ትርጉም ሓልሓል ዝያዳ ንምፍላጥ እውን ንክኢላታት ስነ ጥንቲ ተወኪስናዮም ኣለና። ኣስማት ሕጂ ከም ናይ ዝተፈላለየ ቦታታት መበቆላዊ ኣስማቶም ካልእ ነይሩ፣ ምስቲ ዝመጽእ ሕብረተሰብ ካልእ ክቕየር ይኽእል። እቲ ሽም ማለት ከምቲ ነቲ ቦታ ብዝመስል ወይ እውን በቲ ናቶም ሓፈሻዊ ርድኢት ወይ በቲ ዝርድእዎ ነገራትን ወይ ካብ እምነት ናቶም ዝነቅል ኣስማታት እዮም ዝህብዎ። ሕጂ ከምዚ ክብሉና ዝጸንሑ፣ እቲ ሓንቲ ሓልን ዓልን ኣራኺቦም ሓልሓል ከም ዝበልዎ፣ እቲ ሓደ ኸኣ ነዚ ናይዚ ከባቢ ጽቡቕ ክሊማ ዝገልጽ ስም ምዃኑ፣ ሕጂ ብሓፈሻ ከምዚ ናይ ክሊማ ናይቲ ቦታን ጣዕሚ ናይቲ ቦታን ዝገልጽ ስም እዩ። በቲ ክልቲኡ ተሰሚዑ ዘሎ እቲ ስማት ማለት ካበይ ከም ዝመጸ ዘሎ ትርጉምሲ፣ ከምዚ ጽባቐ ናይዚ ቦታ ወይ እቲ ዛሕሊ እቲ ክሊማ ሲ ንኡ ንምግላጽ ዝወጸት ስም እያ። እዚ ናይዚ ኸኣ እዚ ከምዚ ክንገልጾ ጸናሕና ማለት እዚ ናይ ዓራቱኽ ገለ ዝበልዎስ ከምዚ ነቲ ዝርእይዎ ወይ ነቲ ኣብ ከባቢኦም ዘስተማቕርዎ ነገራት ንምግላጽ እዮም ደቂ ሰባት ስም ዝመርጹ። ኣዝዮም ኣቦታት ብዙሕ ብሂል እዩ። ሽም ሕጂ ብዝተፈላለየ ገሊኡ ርዱእ ኣሎ እቲ ሽም ንክትትርጉሞ እውን ዘየሸግረካ። ሕጂ ንኣብነት ዓራቱኽ እንተኢልና ሲ ትርጉም ናቱ ዓራት ምዃኑ ስለ ዘየጠራጥር ዋላ ሓንቲ ዘሸግር ኣይኮነን። ኣብ በዓል ሓልሓል መጺእካ ግን ልክዕ ቃል ንዕኡ ትገልጽ ቃል የላን ማለት እያ፣ እታ ሓልሓል ትብል። ሕጂ ንሶም እንታይ ኢሎምና? ሕልሕል ወይ ከኣ ከምዚ ካብ እዚ ቦታ እዚ በሪኽ ስለ ዝኾነ ቁሪ ስለ ዘለዎ ካብኡ ዝወጸ እዩ እቲ ሽም ናቱ ኢሎምና። ኣብቲ ኣብ ካልእ ዝተጻሓፈ ጽሑፍ ከምቲ ደንበብናዮ እውን ኣብቲ ኣርቲክል ዘሎ ከኣ፣ ኣብ ዘመነ ቱርካውያን እቲ ሱልጣን ናይ ቱርካውያን ዝነበረ፣ እሱ ኣብ ባጽዕ፣ ቱርካውያን መብዛሕትኡስ ኣብ ባጽዕ እዮም ነይሮም። ወዱ ዓስኪሩ ናብዚ ምስ መጸ፣ ኣበይ ኣለኻ ምስ በሎ፣ እቲ ኣበይ ኣለኻ ቃል ብዓረብ ሕጂ ኣንታ ፍልዌን ወይ ኣንታ ዌን ገለ እያ ትበሃል። ኣንታ ፍልዌን ምስ በሎ፣ ኣና ፍልበለድ ዓሊ ወሓሊ ኢልዎ። ዓሊ ልዑል፣ ሓሊ ከኣ ጽቡቕ ቦታ፣ ደስ ደብል ቦታ ኣብኡ እየ ደለኹ ኢልዎ። ካብዚ ዝወጸ ከኣ እዚ ቦታ እዚ ሓልሓል፣ ክልቲኤን ዓልን ሓልን ኣላጊቦም ሓልሓል ክበሃል ተኻኢሉ እውን ዝብሉ ሌጀንድስ እውን ኣለዉ። ክሳብ ሕጂ ኣብዚ መደምደምካ ክትበጽሕ ስለ ዘይትኽእል፣ ሕጂ እውን ካልእ ዝብሉ ኣቦታት ክህልዉ ይኽእሉ፣ ካልእ ዝተጻሕፈ ጽሑፍ እውን ክህሉ ይኽእል እዩ። ከምቲ ኣቐዲሙ ዝተገልጸ፣ ኣብዚ ዓራቱኽ ተባሂሉ ዝጽዋዕ ቦታ ጥራይ ኣዝዮም ብዙሓት ብዓይኒ ዝረኣዩን ብኢድ ዝድህሰሱን ቅርስታት ክንዕዘብ ክኢልና ኣለና። ብዝያዳ ብዝፈተሽና ድማ ዝርዝራዊ ትሕዝቶ እቲ ጥንታዊ ቦታ ክነለሊ ኣይጸገመናን። ስለዚ ብቐዳምነት ኣቓልቦና ዝመሰጡ ኣሰራት እቶም ብጽሩብ እምኒ ዝተሰርሑ ዓራውቲ፣ ቁመቶም 2 ሜትሮ፣ ጎኒ 1.5 ሜትሮ፣ ርጉዶም ክሳብ 35 ሴንቲሜትር ክኸውን ከሎ፣ ኣብ ጎኖም እውን ዕሙቕ ዝበሉ ሒላብ መሰል መሳርሒታት ዝተወቕሩ ኣእማን፣ ምናልባት መቐመጢ ፈናጅል ወይ መጻወቲ ገበጣ ነይሮም ክኾኑ ይኽእሉ እዮም ዝብል ትንታነታት ኣሎ። ብኻልኣይ ደረጃ ዓይኒ ካሜራና ዝሰሓቡ እቶም ዝተፈላለዩ ሕብርን ቅርጽን ዘለዎም ውቁባት ስብርባር ኣምፎራ ዝበሃሉ ዓታር እዮም። ብዝሒ ዘለዎም ኣዕጽምትን ዝተፈላለዩ ዓበይቲ ናይ ኣእማን መጥሓንን ድማ ሰኒድና ኣለና። ካብ ኩሉ ነጺሮም ዝረኣዩ ኣሰራት ድማ እዞም ብጽሩብ ኣእማን ዝተሰርሑ ከናለታት ማይን ዝተፈላለዩ ዓቐን ዘለዎም ናይ እምኒ ዓንድታትን ጥበብን ውሕልናን ዝሓለፎም ውቁባት ፍርስራስ መናድቕን እዮም። ርጉዲ መንደቕን ብዝሒ ፍርስራስ ህንጻን ኣተኣሳስራ ኮሪደሮን ኣብ ግምት ብምእታው ድማ ዓበይቲ ኣዳራሻትን ብዝሒ ህዝቢ ዝቕመጦ ቦታ ከም ዝነበረን ዝእንፍት እዩ። ካብዞም እንዕዘቦም ዘለና ርኽበታት ተበጊስና እምበኣር፣ እዞም ኣብዚ ዝነበሩ ሕብረተሰባት ኣዝዮም ስልጡናት ምንባሮም ክግምገም ይከኣል። ከምኡ ስለ ዝኾነ ድማ፣ መነባብሮኦም ኣብ ብዙሕ መዳያት ዝተመርኮሰ ምንባሩ እዮም ሰብ ሞያ ስነ ጥንቲ ዝትንትኑ። ካብቲ ኣብቲ ቦታ ዘሎ ርኽበታት ከኣ ገለ ተመርኪስና ከኣ ንዛረብ ኢና ማለት እዩ። ሕጂ ከምኡ ክርእዮ ከለኹ ኣነ ኣብዚ እንታይ ንርኢ ኣለና? መጥሓን ንርኢ ኣለና። መጥሓን መን ይጥቀመላ? ሓረስታይ ይጥቀመላ። እኽሊ ማእሪሩ፣ ጥሒኑ ዝበልዕ ማለት እዩ። እምበር እንታይ ይበሃል ዝጥቀም ካብ በረኻ እንስሳታት እንታይ ይበሃል ገይሩ ዝመጽእ ካሊእ እዩ ዝጥቀም። እዚኦም ግን ሓረስቶት ምንባሮም በዚ ኣብዚ ንሪኦ ዘለና መጣሒን ክንግምግም ንኽእል ኢና ማለት እዩ። እዚ ብጥንታዊ ቅርስታት ዝልለ ከባቢ ስልጣኖ ይኹን ከባቢ ሓልሓል ብሓፈሻ፣ ኣብ ታሪኽ ብረታዊ ቃልሲ ህዝቢ ኤርትራ ከም ቀዋሚ ዕርዲ ህዝባዊ ሰራዊት ዝነበረ መስተንክራዊ ቦታ እዩ። እዚ ቦታ ካብ 1982 ክሳብ 1991 ዕርዲ ህዝባዊ ሰራዊት ዝነበረ ኮይኑ፣ ከበድቲ ውግኣት ዝተኻየደሉ ምንባሩ ጸብጻባት ዝምስክርዎ ሓቂ እዩ። ሓድግታትን ተዘክሮታትን እቲ ዝነበረ ኲናት ድማ ክሳብ ሕጂ ካብ ኣእምሮ ነበርቲ እቲ ከባቢ ኣይተኸወለን ዘሎ። ሕና ኣወል ኩልኩም ለእንቲ ትቢሉ ኣማንተ ሓልሓል ኣወልተ፣ ሓልሓል ኣወልተ፣ ግልሚ ናይ ሌጠ ተሓደ፣ ሓልሓል ኣወልተ፣ ሕርያታ ተሓደ ዐለት፣ ወወጠና ተሓደ ዐለት፣ ናይለ ሓርብ ናይ ኢትዮጵያ ትቢሉ እንተህሊ ለይ ዛሂርቱ ናይ ሓልሓል። ናይለ ደይሽነ ናይ ጀብሀት ተሕሪር ትሊ፣ ናይለ ደይሽነ ለቅዋት ሸዕብየ። ምስሎም ተሓት ወለዓል እምብል ዐነ፣ እስክ ለናይ እንረክብ። ተሓንጋና ወብዳይና ወብጋና ንረፋዕነ ግልሚ፣ እግልኩም እነ ዮም ተእሪኽ እንደረከብና፣ እግል ኣካና ትትጋናሃና ተእሪኽ እንደረከብና፣ ክእነ ደላሉ ዋዕሊ ድንገይ ሰላ ግን ምሰል ይኮን፣ ሕና በዲር ምን ኣወለ ሕነ ለዓድና ወንከድመ ህሊና እስክ እዩ። ብሓፈሻ እቲ ታሪክ ብረታዊ ቃልሲ እውን ኣካል ታሪክና ስለ ዝኾነ፣ እንደገና እዚ ሓልሓል ግንባር ሓልሓል ዝበሃል ከም ዝነበረ፣ መዓት ውግኣት ከም ዝተኻየደሉ እየ ኣነ ክሳብ ሕጂ ዝፈልጥ ማለት እዩ። ብዝኾነ፣ ታሪኽ ይኹን ቅርስታት ምስ ምንዋሕ ግዜን ኩነታትን ክሃስስን ክጠፍእን ይኽእል እዩ። እዚ ንዛረበሉ ዘለና ጥንታዊ ቦታ ከም ኣብነት እንተወሲድና እውን፣ ከም ካልኦት ብዙሓት ቅርስታት ኤርትራ ግዳይ ናይ ዝተፈላለዩ ሓደጋታት ኮይኑ እዩ። ኣብ ዝሓለፈ 100 ዓመት ዘይኣክል ጥራይ ዝነበሮ ምስልን ኣሰርን ከም ዝጠፍአ እዞም ነበርቲ እዚ ከባቢ ዝገልጽዎ ሓቂ እዩ። ኣይዋ፣ በዲር ለእንርእዮ ለዐልነ ነኣይሽ ዲብ ህሌና፣ እማ አለ መስለኪ ቅያር እግለ አምጻ እደ ዳፈነ እንዲኮን አብያጅ ጅዋ መንዘል፣ ያኒ አሽያእ ብዙሕ ዐለ ዲቡ ናይ ህቶም ለበልዑ ዲቡ ለዐለው፣ ህቶም ለልትጋሰው እተ ዐለው መጋሲቶም ለአብያት ዛቱ እብለ ጅወ ምን እብለ እደ ዳፈነ እንዲኮን ጅወ እንደ እቴከ እብሎሃ ትፈግር ክም መንጠቅ ዐላ። መንዘል ዐላ፣ ዐድ ክም ነብር እተ ዐላ፣ ወሕኩም ሕኩመት መስል ሰብ ትሩድ ክም ነብር ዐላ ለልብል ሐበሬተ ለእንርአ እተ ዐልነ፣ እደ ላኪን ይሀላ፣ እደ ለአሳሮት ለታርፍ ለሀላ እደ እትል ወቅት እሊ። እዛ ድብልዋ ዝነበሩ ከኣ እንታይ ማለት እያ? ንሕና ንኣሽቱ ከለና እዚ ንርእዮ ዘለና ቦታስ ካብዚ ሕጂ ዘለዎ ፍሉይ እዩ ነይሩ። እዚ እማን ብላዕሊ ዘሎ እዚ ዓራት ዝመስል ትሕቲኡ ገዛውቲ እዩ ነይሩ። በዚ ኣቲካ በቲ ዝውጻእ ነይሩ። ጽቡቕ እውን ነይሩ። ሕጂ ግን ሎሚ ከምዛ ንርእዮ ዘለናስ መእተዊ ነይርዎ ዶ ኣይነበሮን ከማን ኣብ ዘጠራጥር ኩነታት እዩ በጺሑ ዘሎ። ከምኡ እዩ ዝብለና ዘሎ ኣቦይ መሓመድ ዓሊ። በቲ ናትና እንተርኢናዮ እውን፣ በቲ ናይ ስነ ጥንቲ እንተርኢናዮ እውን፣ ኩሉ ግዜ እዚኦም ስነ ጥንታውያን ኣሰራት ናትና ንክልቲኡ ሓደጋታት ዝተቓልዑ እዮም። ባህርያዊ ሓደጋ ዝበሃል ኣሎ፣ ሰብ ዝፈጥሮ ሓደጋታት እውን ኣሎ። ሕጂ እዚ ንርእዮ ዘለና ልክዕ በታ ዓይኒ ስነ ጥንቲ ክንርእዮ ከለና እሶም ዓራት ስለ ዝመስል ዓራት ኢሎሞ እምበሪ እቲ ገዛ ትሕቲኡ ዝነበረ እንተኮይኑሲ እዚስ ዋላ እቶም ሽዑ ዝነበሩ ከም መሸፈኒ፣ ከም መደብደቢ ናይቲ ገዛ ይጥቀምሉ ነይሮም ክኾኑ ይኽእሉ እዮም። ምኽንያቱ እቲ ገዛ ኣበይ ኣሎ? እቲ ገዛ ዓራት ኣብ ውሽጢ ገዛ እዩ ዝቕመጥ እምበር ኣብ ልዕሊ ገዛ ኣይኮነን ዝቕመጥ። ከምኡ ስለ ዝኾነ እቲ ዓራት ብላዕሊ ዘሎ ዓራት ዝመስል ከም መደብደቢ ኣብ ክንዲ ዚንጎ ወይ ከም እንታይ ይበሃል ክጥቀምሉ ነይሮም እውን ክኾኑ ይኽእሉ እዮም። እንተኾነ ከምቲ ንሪኦ ዘለና ዓንዩ እዩ ዘሎ። እቲ ቀደም ዝነበረ እውን ቀደም ዝነበረ ንሶም ዝፈልጥዎ ቆልዑት ከለዉ ዘይኮነስ ቅድሚ ዓሚ ንሕና እውን መፂና ከለና ሕጂ ሎሚ ዓመት ዘሎ እውን ዝተፈልየ እዩ ኮይኑ ዘሎ ማለት እዩ። ካብ ግዘ ናብ ግዘ እንዳተባሕጎገ፣ ካብ ግዘ ናብ ግዘ እቲ ዝነበረ ንታሕቲ እንዳወረደ፣ እቲ ቦታ እውን ናይ ሕርሻ መሬት እንዳተቀየረ እዩ ዝመፅእ ዘሎ። ስለዚ ግድን እዩ ካብቲ ንሶም ዝነበርዎ፣ ካብቲ ንሶም ዝፈልጥዎን ሕጅን ቅያር ክህሉ ማለት እዩ። إلا بس حي انت تعال هنا، حي. لكل ولاية جيت، أنا عبد يوم تلا. كان تعنا من دلام. هي لا، لا، كم لا، قال لي أنا لا بابور نبأ. أدونات، قال لي، قال لي، عجموتات عن حكا دي. ሕጂ ንሕና ንኣሽቱ ከለና ዝነበረ ነገራት ሕጂ ዘይነበረ እውን ኣሎ እብል ኣሎ። እዚ ካብ ማይ ከማን ንኣትዎ ዝነበርና መዓት ጋለርያታት ዝመስል ገዛውቲ ዝመስል ነይርዎ። እዚ ዓራታት ሕጂ እዚ ኣእማን ንሪኦ ዘለና ትሕቲኡስ ገዛውቲ እዩ ነይሩ። መዓት ኣዕጽምቲ፣ መዓት ተረፍ መረፍ ናይ ቀደም ዝነበሮ ነገራት ነይሩ። ሕጂ ግን ብውሕጅ ድዩ ብካልእ ዓንዩ። እቲ ቅድሚ ናጽነት እውን ኣድህቦሲ መን እዩ ክህቦሞ? መንግስትና ኤርትራስ ኣብ መግዛእቲ እያ ነይራ። ሕጂ ግን ሳላ ድሕሪ ናጽነት፣ ሳላ ኣፍልጦና ዝዓበየ፣ ዋላ ሳላ መንግስቲ ዝገበርና ኢና ቁሩብ ክንፈልጦ ክኢልና እምበር፣ ቀደምሲ ኣይንግደሰሉን ኢና ነይርና እዮም ዝብሉ ዘለዉ። ንምስልን ኣሰራትን እዚ ጥንታዊ ቅርሲ ከህስሱ ዝኽእሉ ብዙሓት ጠንቅታት ነይሮምን ኣለዉን። ከም ሳዕቤኑ እውን ቅርስታትና ኪንዮቲ ብባህሪ ዝወረዶም ሓደጋ ግዳይ ስርቅን ብርሰትን ከም ዝነበሩ እዩ ዝግለጽ። ቅድሚ ናጽነት ኣብ ዝነበረ ኩነታትን ድሕሪ ናጽነት ኣብ ዘሎ ኩነታትን እንተርኢና፣ ኤርትራ እዚ ቦታ እዚ ጥራይ ዘይኮነ፣ ዝተፈላለዩ ታሪካዊ ቦታታትን ስነ ጥንታዊ ቦታታት ሃገርና ኣደዳ ዝምታን ራስያን ናይ ወጻእተኛታትን ናይ ገዛእቲ ሓይልታትን ኮይኑ እዩ ማለት እዩ። ናትና ዝኾነ ኣሰራት ቅርስታት ኣብ ዝተፈላለየ ሃገራት ክጸንሕ ሲ ንቡር እዩ። ዘይስነ ፍልጠታዊ መጽናዕትታት ይግበር ነይሩ፣ ዘየድሊ ራስያ እውን ይግበር ነይሩ ማለት እዩ። ምእንቲ ምንታይ? ኤርትራ ሽዕኡ ንርእሳ ከም ሃገር ዝቆመት ስለ ዘይነበረት፣ ድመጸ ኢዱ ዝሃበቶ ሸቲፉ ይኸይድ ስለ ዝነበረ ማለት እዩ። ቅርስታት መበቆልን መንነትን ሓደ ሕብረተሰብ ዝእንፍቱ ሃገራዊ ጸጋታት እዮም። ግቡእ ክንክንን ኣተዓቕባን ምስ ዝግበረሎም ድማ፣ መስሕብ ናይ ውሽጥን ደገን በጻሕቲ ኮይኖም ምንጪ ኣታዊታት ሃገር ክኾኑ ይኽእሉ። ነዚ ሓቂ ስለ ዝተረድኦም ድማ፣ ኩሎም ዝምልከቶም ኣካላት ሃገርና ኣብ ምስናድን ምድህሳስን ታሪኽን ቅርስታትን ብልዑል ጻዕርን ተወፋይነትን ዝጽዕቱ ዘለዉ። ይኹን እምበር፣ እዚ ስራሕ ናይ ዝተወሰኑ ኣካላት መንግስቲ ጥራይ ክኸውን ኣይግባእን። ኣብዚ ጉዳይ ተራ ህዝብን ኮማትን ምምሕዳር ከባቢታትን ክዓዝዝ ኣለዎ። ኣነ በቲ ናተይ ሓሳብሲ፣ በቲ ሓሳበይ ሓደ በዚ ብህዝቢ ጌርና ኬላ ደሪባ ክንገብሮ፣ ካልኣይ እውን ከምዚ ናይ ሸዊት ሓጋይ ዝበሃል ሓጹር፣ ከምዚ ናይ ቀላሚጦስ ዝበሃል፣ ከም እዚ በርበረ ጸሊም እንተተተከለሉ፣ ኣብቲ ቅርሲ ዝነበረ ወይ ኣብቲ ኣሰር ዝነበረ እንተ ብሓድሽ ትትክኦ ኣለኻ። ከምኡ እንተዝኸውን፣ ከምኡ ኸዓ ክገብር ድሉው እየ ኣነ። ነዚኣ ክገብር እንተኾንኩ ኸዓ፣ ሕጂ እዚ ጤል ትኣቱ፣ ላም ትኣቱ፣ ሓንቲ ተኽሊ ተኺልካያ፣ ጋብዮን ረኺብካ ብኡ ክሳብ ትዓቢ እንተትገብራ፣ ጽቡቕ ምኾነት በሃላይ እየ ኣነ። እዚኣ ኸዓ ብሓይሊ ኣምላኽ ወብሓይሊ ህዝብና እቲ ዝከኣለና ክንገብር ድሉዋት ኢና። ኮይኑ በዚ ግን ኣብ ምዕቃብ ቅርስታት ብዙሕ ዝተረፈና ከም ዘሎ ክስወረና ኣይግባእን። ስለ ዝኾነ እዞም ኣቦታት ሓልሓል ብዙሕ ሃናጺ ርእይቶታትን ለበዋታትን የእንጊዶምና ኣለዉ። ኣና ልእከት እግል ሕኩመትና ልእብላ እላ አካን ያኒ እብ ቀልብ ፋይሕ ወእብ ሰኔት እንደ ገንሐተ እግል ውሉድ ወለዶ እግል ነአምረ እላ አካን ወውላድና ልጂል ለግራና ለሀላ እግል ለአምረ እግል ኢትብዴ እለ ሕኩመትና መሳዕደት እንደ ወዴት እግላ እላ አካን እላ እግል ትሸቄ ከአሰር ሸይ ለልትርኤ እግል ልግበእ ዲበ ብና። ዳኢመን አበደን ንሕና እመይት ውላድና እለ አበውና ያኒ ለዐቁበ ዐለው ሕኩመትና ሸቄተ እግነ አካን ተእሪክ ተ እግል ሊበሎ ዳኢመን አበደን እለ አካን ዕላመት እግል ትግበእ ዲበ እግልነ ነሐዜ ንሕና ደ። ዝምልከቶ ኣካል መንግስቲ እዚኣ ቦታ እዚኣ ቆላሕታ ክገብረላ፣ ክትዕቀብ፣ ብኩሉ ብባህርያዊ ይኩን ብተፈጥራዊ ይኩን ዋላ ብሰብ ሰርሖ ኣብ ሓደጋ ስለ ዘላሲ ዝምልከቶ ኣካል ናብ ውሉድ ወለዶና ክትሰግር ከም ታሪካዊ ቦታ ክትዕቀበልና ዝኾነ ሓገዝ እንተ ዝገብረልና ወይ እንተ ዝርእያ እዮም ዝብሉ ዘለዉ። ቀደም ላማ ታሪኻዊ ቦታ ጀማዓት ምን ትሪዝም መጥኦ ወጋንሕዎ ዐለው። እንደ ጋንሕዎ ደስ ልብለና፣ እግል ልግንሕዎ ንሐዴ፣ እግል ልክዶመ እግልነ ንሐዴ፣ ተእሪኻ እግል ልትአከብ ንሐዴ፣ ዐድ ሓድር እታታ። ለዐድ ለሓድር ዲባ፣ እለ አካን ኮንሼሎ እንደ ገብአ ዲባ ክመ ልበህል ዐላ፣ ሕኩመትና ክመ እላ ሕስርት እተ ካትጋንሓ ሌት ወተእሪክ እክብት ሰበት ሌት፣ ለተእሪክና ዝያደ እግል ነአስንዩ ወእግል ነአምዓብሉ ወእግል ንብነያ ነሐዴ። ሕራይ ኣቦና ኢብራሂም እንታይ እዮም ዝብሉና ዘለዉ? ካብቶም ርእይቶ እንድያ ለበዋ እያ ኸዓ እግሪ መንገዶም ማለት እዩ። እዚ ቦታ እዚ ታሪካዊ ቦታ እዩ፣ ዓቢ ቦታ እዩ፣ ኩላትና ክንብሎ እንዲና ውዒልና። ሕጂ ምሕጻር ጥራይ ዘይኮነሲ፣ እስኹም ሕጂ ንኣብነት ንስኹም መጺኹም ኣለኹም፣ ካልኦት እውን ኣጋይሽ ክመጹና ይኽእሉ፣ መጽለሊ ቦታ እውን የብሉን። ሕጂ ከምኡ ስለ ዝኾነ መጀመርታ ክሕጸረልና፣ ዳሕራይ ከ ዳስ ድዩ ገለ፣ ንሕና እውን በቲ ምስ ተሓጸረልና ኣትክልቲ ክንተኽለሉ ኢና። እዚ ጥራይ ዘይኮነ ከኣ መጽለሊ ነቲ ኣብዚ ዝመጽሕ በጻሓይሲ የድልዮ እዩ ይብሉ ኣለዉ። ሓቆም እዮም። ንሕና እውን ሎሚ ጸሓይ ተወዲእና ኢና ዘለና። እንተዝርከብ እንተዝግበርሲ ዝጽላእ ኣይኮነን። ክሕጸር ኣለዎ፣ መጽለሊ ቦታ ክግበረሉ ኣለዎ፣ መእተዊ ክግበረሉ ኣለዎ፣ ዋርድያ ክግበረሉ ኣለዎ። እዚ ኩሉ ዝብሎ እዩ። ክኢላታት ዓውደ ስነ ጥንቲ ብወገኖም እውን ከም ዝስዕብ ለበዋ ኣለዎም። ሕጂ እውን እቲ ኣብ መበገሲ ኢና ዘለና፣ እንተኾነ ግን ሕጂ እውን ካብዚ ንላዕሊ፣ ካብቲ ዝገብሮ ዘሎ ጻዕሪ ንላዕሊ ኣብ ርእሲ እቲ ዓቂቦሞ ዘለዉ ናሽናል ሚውዝየም ይኹን ክፍሊ ባህልን ስፖርትን ይኹን ነቲ ዘየርከብዎ ቦታታት፣ ታሪካዊ ቦታታት፣ ንኣብነት እዚ ሓደ ካብ ታሪካዊ ዘይኮነ ስነ ጥንታዊ ቦታ እዩ ከማን እዚ። እዚ እውን ቁልሕ ክብልዎ ማለት እዩ። ይገብሩ ኣለዉ። ዝተፈላለየ ቦታታት ሰኒዶም ኩዒቶም ክኾኑ ይኽእሉ እዮም። ግን ነቲ ዘይበጽሕዎ ቦታታት እውን ይጽንሓለይ ስለ ዘይብሉ፣ ሕጂ እውን እቲ ባህርን ሰብን ናቱ እንታይ ይበሃል ይገድፍ ስለ ዘየለ፣ ሕጂ እውን ነዚ እውን ቁልሕ ክብልዎ። ምኽንያቱስ ትማሊ ዝነበረ ሎሚ የለን፣ ጽባሕ ዘሎ እውን ድሕሪ ጽባሕ ኣይክጸንሕን እዩ። ተሓሊፉ ከኣ ካብኡ ትረኽቦ የብልካን ማለት እዩ። ዋላ እዞም ኣብዚ ዘለዉ ኣቦታት እውን ንባዕሎም ሎሚ እዚ ከውርስዎ ዝግብኦም ታሪክ እንተዘየውሪሶሞ ጽባሕ ንግሆስ ዘውርሶ የለን። ከምኡ ስለ ዝኾነ እቲ ዝምልከቶ ኣካል ስፔሲፊካሊ ከኣ፣ ብፍላይ ከኣ ቤተ መዘክርን፣ ሃገራዊ ቤተ መዘክርን ክፍሊ ባህልን ስፖርትን እዚ ናቶም ዕማም እዩ። ብሓፈሻ ከኣ እቲ ህዝቢ ማለት እዩ፣ ተርኡ ክጻወት ኣለዎ። ከም ታሪካዊ ቦታ ቆልሕ ክብሎ ኣለዎ። እሱ እውን በታ ትከኣሎ ማለት እዩ። ግደፍ እንታይ ኢልካ እውን ትኣክል እያ። ነቲ ቆልዓ እውን እዚኣ እዚ ታሪካዊ ቦታ እዩ፣ ካብዚ እምኒ ኣይተልዕል፣ ከምዚ ከምዚ ትግበር እንታይ ኢልካ እቲ ህዝቢ ክገብሮ ዝኽእል እዚታት እዩ። ሕራይ ክቡራት ተኸታተልትና፣ ከምዚ ክትሰምዖ ዝጸናሕና፣ እዚ ቦታ ሃብታም ዘይተዳህሰሰ ቅርስታት ዝሓዘለ ቦታ እዩ። ከምዚ እዞም ወሃብቲ ሓበሬታ ክብልዎ ዝጸንሑ እውን፣ እዚ ቦታ መንግስትን ህዝብን ዓቲቡ ኣብ ምዕቃቡ፣ ኣብ ምሕብሓቡ ክሰርሕ ከም ዘለዎ ኣረጋጊጽና ኣለና። ሰዓር ሃብተሚካኤለ፣ ሓልሓል፣ ዓራቱኽ።